سلامة طعنا هبلنا كبرات تخاتلت مرب نيوز حزوون كم تلمود حدشت مع بالتاتن حبريتاتن حيزنا لكم مزينا لنا كساب مجرشام سنة قصنحنا تلابونا دما لو ما انت نريوم كندق عندنا تبتات كزخاخروكمي تنا قدامي تايزبل مبتتان تساتفت هاجراو مخكر بالصقنا زملكت بتحنا حدا تكوس مردات له ازي بزرزرنا باخون كنبلوينا زغاطمم حدا عبي اجندا له اجندا نسون تايزبل ات بالصقنا زحسبو زلو قمارك انتاي زبلون بزرزر كريو ان خبرات تخاتلتي تخلأي دما بزعبا مسفحفح اوروميا ويكا بالصقنا اورومو زحسبو زلو ناي مسفحفح اجنداتاتو حزون ناب هاجر ايرترا بمقصل ناب بارونتون كالوت كبابتاتن اسفحفح ولو ازيون افتي حزي زلو اجندا تخاتيتو بسفحو سبات بزعبا زي كزرارو نتغبر يزركب انتم ناي بالصقنا افنيهاتون بزعبا زنገሩ زحزون بزح نتزارو يوم دركب زيون بزرزر كريوينا እቲ ሳልሳይን ዓብይ አጀንዳን ድማ ብዛዕባ መቀራራት መከላከያ ናብ ኩሎም ዶባት ትግራይን ብኩሉ አንፈታትን ዝምልከት ሓድሽ መንቀሳቀስ እናገበረ ይርከብ ንስዒቡ ድማ ሓይልታት ፋኖውን ኣብ ግንባር ቆቦ ሓድሽ ዝበሃል መንቀሳቀስ ምስ ሰራዊት ትግራይ ተናቢቦም ይንቀሳቀሱ ከም ዘለዉ ዝብል ሓበሬታ በፂሕናሉ እዚውን መንበቢ ተንቀሳቀሱ ዝብል ንሰራዊትና ብምስጢር ዘይጎድእ መልክዑ እናባኹን ክነብሊና خبرات ተኸታተልቲ እዚ ሓበሬታ እዚ ናብ ኩሉ ንኽበፅሕ ግን ሼር እናገበርኩም ጀምርዎኹም ድማ ላይክ እናገበርኩም ጀምርዎ ክብለኩም ይደሊ خبرات ተኸታተልቲ ሓደሽ ተኸታተልቲ ኮይንኩም ከዓ ሰብስክራይብ ምግባር እውን ኣይትረስዑ ሕዚ ናፍቲ ናይ መጀመርያ ሓበሬታና ካሕልፈኩም ከለኹ ብዛዕባ ምብትታን ተሳተፍቲ ሃገራዊ ምክክር ናይ ብልጽግና ዝኣከቦ እቲ ናይ ምስሊነታት ምትእኽኻባትን እቲ ናይ ቁማር ወይ ከዓ እቲ ናይ ኣጀንዳ መቕራፅን ዝምልከት እዩ ኣብዚ ሕዚ ሰዓት ዝበፅሐና ሓበሬታ እንታይ እዩ ዝብል ቶም ተሳተፍቲ ናይ ሃገራዊ ምክክር ተባሂሎም ዝተሰሚዩ ኣብ አዲስ አበባ ዝካየድ ዘሎ ናይ ሃገራዊ ምክክር ብልጽግና ወይካ ናይ ብልጽግና ምክክር ኢልና ተንቆጽሎውን ዝሓሸ ይመስለኒ ክብራት ተኸታተልቲ ምክንያቱ ሃገራዊ ምክክር ዘይኮነ ዝነገር እዚ ብልጽግናዊ ምክክር ስለ ዝኾነ ዝካየደሉ ዘሎ ንኣስታት ንልዕሊ 3 ሰሙን ዝተኻየደ ምክክር እዩ ኣብ መጨረሻኡ ግን ብዘይፍረ ሕዝውን እቲ ኣኼባ ንሱ ብዝተፈላለየ መልክዑ እቶም ተሳተፍቲ ዝነበሩ ብዘይካቶም ናይ ኦሮሞ ናይ ብልጽግና ልኡኻት እቶም ናይ ካልኦት ብሄራት ልኡኻትን ዓበይቲ ሽማግለታት ተባሂሎም ዝተቐመጡ ነቲ ኣኼባ ንሱ ረጊጾም ከም ዝተበተኑን ረጊጾም ከም ዝወጹን እቲ ዝበፅሐና ሓበሬታ ኣብ መላኺ ዘሎ خبرات ተኸታተልቲ እዚ ሕዝውን ማዕረኽ እንደየናይ ናይ ብልጽግና ውድቀት ኣብዚ የርኤና ከም ዘሎ ዘመላኽት ዘሎ ሓደ ዓብይ ሓበሬታ እዩ خبرات ተኸታተልቲ ሎማ አንተ ረኺብናዮ ዘለና እንታይ ዝብል እቶም ተመኻኸርቲ ዝተባሃሉ ሰባት ነዚ ዝተበተኑሉ አጀንዳ እንታይ እዩ ብዛዕባ እቲ ናይ ዋንነት ናይ አዲስ አበባን እቲ ናይ ወሰንን ዝብል እዩ እዚ ናይ ዋንነት ናይ አዲስ አበባ እቲ ብብልጽግና ዝመፀ ሓደ አጀንዳ እንታይ እዩ ዝብል ኦሮሚያ ናይ ኦሮሚያ ክትኸውን እዚ አዲስ አበባ ናይ ኦሮሚያ ክትኸውን ብርግጽ ከምቲ ናይ ቀደም ፊንፊን ገለ ትበሃል ነይራ ኢሎም ዘውርዩ ወንሳቶም ሕዝውን ከምኡ ክገብርዋ እዩ ታ ዓብይ ዕላማ ዘካይዱ ዘለዉ እቲ ምክክር ኮሚሽን ዝበሃል እውን ታ ዓብይ ዝበሃል ታርጌቱ ንሱ እዩ ዝብል እዩ ካብ ውሽጢ ዝበፅሐና ሓበሬታ ኣመላኺቱ ዘሎ خبرات ተኸታተልቲ እዚ ድማ ብግላጭ ዝወፀሉ እዩ ኮይኑ ዘሎ እዚ ኣኼባ እዚ ኢሎም እዮም ኣብፂሖምና ዘለዉ ዝሓበሬታ እውን እንታይ ዝብል እቲ ናይ ብልጽግና መምርሒ እቲ ናይ አዲስ አበባ ከተማ ሓንቲ ናይ ኦሮሞ ግዝኣት ክትከውን ናይ ኦሮሞን ናይ ኢትዮጵያን ማእኸል ከተማ ክትከውን ናይ ክልቲኡ ማለት እዩ ንኦሮሞ እውን ዓባይ ርእሰ ከተማኦም ንሳ ክትከውን ንኢትዮጵያ ሙሉእ እውን ዓባይ ርእሰ ከተማ ንሳ ክትከውን ማለት እዩ خبرات ተኸታተልቲ እዚ እንታይ ዘርአየና እታ አዲስ አበባ ከተማ ብናይ ኦሮሚያ ክልል ክትጠቃለል እሞ ካብኡ ተሓሊፉ ግን ነቲ ናይ ሃገር አገልግሎት እውን ንኽትቅጽል ንኽትውዕል ማለት እዩ خبرات ተኸታተልቲ እዚ እንታይ እዩ እቲ ኦሮሞ ዘካይድዎ ዘለዉ እቲ ናይ ግዝኣት መስፈሕፋሕ እቲ ናይ ታክቲካል ዝበሃል አካይዳ ብዙሕ ዓይነት አካይዳ ብዙሕ ዓይነት ተንኮል ዝተመልኦ አካይዳታት እናኸድዮም ዝርከቡ ኣብዚ ነገር እዚ ግን ሕዚ እውን ቶም ናይ ሃገራዊ ምክክር ኮሚሽን ነዚ ነገር እዚ ነፂጎም ካፍቲ ኣኼባ ወፂኦም ተበቲኖም ኣለዉ ዝብል ሓበሬታ ካብ ውሽጢ በፂሕና ዘሎ خبرات ተኸታተልቲ ብምቕጻል እውን እቲ ኣኼባ እዚ ካብ መጀመርያ ትሒዞም ተመያዩ ጠምሉ ነይሮም እዮም ብዙሕ ክትዕ ተኻይድዎ እዩ ብዛዕባ እዚ ጥራይ ኣይኮነን እቲ ናይ ምክክር ኮሚሽን ብዙሕ ክትዕ ኣካይዱ እዩ ተባሂሉ እዩ እንተኾነ ግን እቶም ዓበይቲ ሓለፍቲ ናይ ብልጽግና እውን ይሳተፍሉ ስለ ዘለዉ እቲ ፕሮፌሰር እቲ ኮሚሽነር ናይቲ ምክክር ንሱ እውን ብግላጭ ኢሉ እዩ አዳራሽ ውስጥ የክልል ርዕሳነ መስተዳድር አሉ የከተማችን ከንቲባ በሙሉ ቀን እዚህ ይገኛሉ እና ሌሎችም የፌደራል አመራር ሚኒስትሮቹም እዚህ እንደሚገኙ አስተውላቸዋል እዚህ የሚመጡ የክልል ርዕሳነ መስተዳድርም ሆነ ከንቲባዎች እንዲሁም ሚኒስትሮች እንደሌላው ተመካካሪ በትክክል ቁጭ ብለው በስነ ስርዓት እንዲመካከሩ ነው እንጂ የነሱን ስልጣን ወይም ጉልበት ሊያሳዩን አይደለም ቶም ኣብዚ ዘለው ሓለፍቲ
بخم كله كمتي تمايات بملؤ كمو لكع خمايات أمبر حيلهم تطقيمهم سلطانهم كارينا يكون الناس ماتيون كبلون تزاري أزين إشتي كأني حزل زروا إذ مثل كبرى تهاتلتي إذ زروا زيد محزون بقليلو زي حلف عين الزروا كون كم زخيل يوتم بزحت زجال زلوا خبل زي خبلكم كله تيناي عدي سوا وناي واننت قداي أو عبي خركر أو عبي مكاتع قداي كوني قتيلو زلوا زي حزي خلت عينت حسابات يقريبو نيرو تناي بلزقنا أورومو مريحنت خلت حسابات يقريبو نيرو إذا كلت حسابات زيات انت يعني زبلا تناي مجمرة التقاليلهم تا عديس أبابا بملو نابو أوروميا كلل كتتقالل ناي أوروميا جزات نخد زبلي نيرو تخلى دما عديس أبابا ناي أورومون ناي إثيوبيان وانا رأس ختما كتكون زبل نيرو كمون كلل كتكون زبلون نيرو أبزي حبيي زبحال كتا عكايدوم يوم زبل حبريتا يكوش تزبط حنا انت خونا جن حزون عم تجرشوا فحبيلهم ولا إذا أخي بازي مالتيو خلت مجمرة كلت 250 تمايتي أب حد معلتي أب حد شفت أتيوم نيرو تحد شفت خلت 250 لوخات حزن نيرو تون كلت 250 نزي أجندازي مستسمعوا وديو بغتتها ريجكت غيرهم مولو زون 250 زيوم تبتينهم مولو مالتيو اتخلاي تساتف دما ناي 500 ابالات زلو تساتف نيرو نسو دما اورينتيشن كوها وتباهيلو نافتا داراش مسبسبيهم زنبره خمس مصن دحرتو اورينتيشن دما اتوم كلهم 500 ابالات بزيكاتهم ناي برلصغنا اورومو توكلتي كلهم نصيغمو نتي خوهاهم زنبره اورينتيشن نصيغم ناي بعلم تقاومو خم زسمعون كافتي زنبرو ناي اورينتيشن بوتا دما تبتاتينون كم زوصون يوتي زوص زلو حبريتا زملاخت زلو ازي حزون نايتي زقصل زلو ناي بسرعه بلصغنا ودقت زرئي እዩ خنديناي افتناي مريت ورا افتناي وسنات وران كالوت نغراتن بعبيو هاغراو اجندا امسيلو يقرب كم زلون عبيت زبهالو تاكتيكال تشينج يقبر كم زلون تناي بوليتيكاو اكايدا تناي وسن كايدا ويكا طررا زبهال نغرات حزون بعبيو يسرحلو كم زلون اتي قدم حزي كاب تግራይ قوريسوم ني امحرا هيوم زلو ناي معرب تግራይ بتوسخ دما نساتهم دما كاب اديس ابابان كالوت كبابتاتن خقواصورون ناي اوروميا نخغبرون عبيت زبهال صعرتاتنا كايدو خم زركبون يكافتوش زبطنا زلو حبريتا زملاخت زلو انت خو نغن حزون ازي مخكر كوميشن زبهال عبيت تقاوماتات كافتهم تماييتي بصحو خم زلون بزي قتل كم زي خيلن اتنجر نسدما كون كم زي خيلن كتصدق كم زي خيلن حدا ጭቡጥ حبريتا كاب وشتي بصيحنا له مالتي خبرات تهاتلتي ازي حزون كله حزبنا خبصح خير سمعو سلا زلو شير كتغبروا ويغباكم نفتنا خلي حبريتنا خحلفكم كله خا بحصر زباله بزعبا مسفافا حيلتات بلصغنا اورومو ناب غزات ايرترا زملكتيو ابز حلفه افتي ناي اوبي ان زبحال ناي بلصغنا اورومو تي في تي طقلاي منستر ابي خيدو بارونتو ناي اورومو يو ناي اورومو قاليو بورنان بارونتون حدا يوم كل تسمعني يروح زون بيستفلالي افنيهات ناي بلصغنا بيلو بيستفلالي ناي بلصغنا بروباغانديستات بيلو دما اذا ناي غزات مسفحفح زون አጣና خيروم يقصلوا لهم زلون አዲስ አበባ ጥራይ ዘይኮነ ድማ حزون كساب ኤርትራ አትዮም كساب ኤርትራ ዘሊቆም ዝተፈላልዩ ግዛአታት ናይ ኤርትራ ናይ ኦሮሞ ይ በመባል ግዛአቶም ንምስፋፋሕን እቲ ናይ ኤርትራ ግዛአት ድማ ናብ ኦሮሞ ንምጥቕላልን ዝኸድዎ ዘለው ርሕቀት حزون ማዕረኽ እንደየናይkom ዝኾነ ኩሉ ሰብ ክፈልጦ ይግባእ ኣብዚ ነገር እዚ حزون እቲ ናይ ባሮንት ወይ ከዓ ናይ ናብ ኤርትራ ዘሎ ግዛአት ጥራይ ኮነን ኣብ ዝተፈላልዩ ከባቢታት ክሳብ ናይ ራያ ክሳብ ትግራይ ዝመጽእ ግዛአት ናይ ኦሮሞ እዩ ብምባል حزون عبيت ዝባሉ ፕሮፓጋንዳታት ንምስራሕ ቅድመ ምድላው ሞዲዮን ከም ዘለውን በቲ ጠቅላይ ሚኒስትሮም ድማ በቲ ናይ ብልጽግና መራሒ ዝኾነ አቢ ብኦቢሎም እቲ ናይ መጀመርያ ፕላን አካይዳ ፕላኖም ተፈኒሎም ኣሎ እዚ ተጠቂሞም ድማ ሓዚ ዓበይቲ ፕሮፓጋንዳታት ክነዝሑ ከም ዝኾኑ ብዝተፈላለዩ ሶሻል ሚድያን ሚኒስትሪ ሚድያን ከምኡውን በቶም ተፈላለዩ አፈኛታቶም ቢሎም ድማ ብዚ ነገር እዚ ሕዝውን ክደፍኡሉ ከም ዝኾኑ እቲ ዝበፅሐና ሓበሬታ ዘመላኽት ዘሎ ክብረት ተኸታተልቲ ናፍቲ ናይ መወዳእታ ሓበሬታና ካሕልፈኩም ከለኹ ከዓ ብዛዕባ ምቅርራብ መከላከያ ናብ ኩሎም ዶባት ትግራይን ሓደሽቲ ኣንፈታትን ወሲኹ ይቐፅል ብምህላውን حدشت من قصاصات دما اب دوب تግራይን ዙርያ ምላሽ ናይ ትግራይን ከም ዘሎ እዩ ዝበፅሐና ሓበሬታ ዘመላኽት ዘሎ ክብራት ተኸታተልቲ ኣብ ቀጻሊ ብሰፊሕን ብዝርዝርን ብጭቡጣት ዝተረጋገፁ ሓበሬታትን ሒዝናልኩም ክንመጽኢና ብዝርዝር ነሎም ማንት ግን ሱቂላ ሕልፍ ኢላ በይ ከም ዘለው እንታይ ዓይነት መንቀሳቀሲ ይገብሩ ከም ዘለው ዝብል ጥራይ ክነግረኩም
እቲ ናይ ቀዳማይ መንቀሳቐሶም ዓብይ ዝበሃል መንቀሳቐስ ዓብይ ዝበሃል ሓይሊ ዘንቀሳቕሱሉ ዘለው ኣብ ምዕራብ ትግራይ እዩ። ካብ ዝተፈላለዩ ከባቢታት ናይ ኣምሓራን ናይ ኢትዮጵያን ኦሮምያን ዝነበሩ ሓይልታት መከላከያ ኢትዮጵያ ሕዚ እውን ነቲ ናይ ወራር መንቀሳቐሳቶም ንምጥንኻር ብኣንፈት ጎንደር ኣቢሎም ናብ ብትኩል ድንጋይ ኣቢሎም ናብ ምዕራብ ትግራይ ይኣትዉ ከም ዘለውን ዓበይቲ መሳርሕታቶም ሒዞም ገዚፍ ሓይሊ እንቀሳቒሶም ይኣትዉ ከም ዘለውን እቲ ዝበፅሐና ሓበሬታ ኣመላኺቱ ዘሎ ብምቕፃል እውን ብኣንፈት ራያ ግንባር ማለት እውን በቲ ናይ ቆቦ ግንባር ዝብልዎ ንሳቶም እውን ብኡን ብዓፋር ብኸባብታት ናይ ጨርጨር ነዘሎ ግንባር እውን ዓበይቲ ሓይልታቶም ኣሰሊፎም ከም ዘለውን ብዙሓት መንቀሳቐሳትን ሰፊሕ ዝኾነ ናይ ሓይልታት መንቀሳቐሲ ይገብሩ ከም ዘለውን እቲ ካብቲ ከባቢ ዝበፅሐና ሓበሬታ ኣመላኺቱ ዘሎ ብተወሳኺ ድማ ብግንባር ሰቆጥ ኣቢሉ እውን ብዙሕ ኣይኮነን ብርግፅ ግን ዝተፈላለዩ ሓይልታት ብኡውን ይቀራረቡ ከም ዘለውን ዓበይቲ መሳርሕታቶም ይንቀሳቐሱ ከም ዘለውን እቲ ዝበፅሐና ሓበሬታ ዘመላኽት ዘሎ ናይ ፋኖ መንቀሳቐሳት ዝምልከት እውን ኣብ ግንባር ቆቦ ማለት እውን ብኣንፈት ወልዲ ኣቢሉ ብዙሕ ዝበለ ሓይሊ ፋኖ ምስ ናይ ትግራይ ሓይልታት ተሰማሚዖም ሓበራዊ መንቀሳቐስ ንኽገብሩ እቲ ናይ ፋኖ ሓይልታት እውን ብኡ ይንቀሳቐሱ ከም ዘለውን ሓድሽ መንቀሳቐስ ከም ዝጀመሩን እቲ ዝበፅሐና ሓበሬታ ዘመላኽት ዘሎ እዚ ነገር እዚ ሕዚ እውን ኣብዚ ናይ መጨረሻ ሰዓቱ ዝበፅሐ ዝመስለሉ ዘሎ ግዜ እዩ በፂሕና ዘለና ትግራይ ሕዚ እውን ንኻልኣይ ግዜ ጀኖሳይድ ንምፍፃም እቶም ወረርቲ ሓይልታት ናይ ብልፅግና ኣብ 12 ሰዓት ዝበፅሕሉ ግዜ ኢና በፂሕና ዘለና ሕዚ እውን እዚ ኩሉ ህዝብና ሰሚዑ ተዳልዩ ንኽፀንሕ ድማ ሼር ምግባር ኣይትረስዑ ክንብለኩም ንድለ ክቡራት ተኸታተልቲ ንሎማዓን ዝነበረኒ ምድላው ኣብዚ ዛዚመ ኣለኹ ሰላም